سلام سلام أب زلخم زخبركم من زخبركن تخاطرتي سينما سمرة كم يعلخم نلومي أب زمرب حدا فلي تحسوينا حزنا لكم قريبنا زولنا أب هيوتنا مورال حيلي تأجستي كمون تسفاناي زي مقراص منفسنا اتباراتن نخنت ري اتحجزنان كابناي كوب تصاوتاي كعسو اجر عالمنا زخونه بورتغالاوي كريستيانو رونالدو مبغس بمغبار تداليلو نلومي كابزا مدب جل نجر كن مهار تسفانا غبركو مكتتالكم باخبرتي عدم زخبركم من زخبركن سمعتنا كلاتنا دق سبات ابتي ان نبرو ولق او هيوتنا عوتات دينا ويس عوتات نن نفسنا كنقرب لا زغبانا حطيو كلاتنا اب هيوتنا عوتات كنكون زخولنا طبب حيلن تعدلتن اب وشطنا سفيرو يركب ازي اتمسرتاو ነገር ክኸውን እንከሎ እትካል አው ድማ ነቶም በግዳም ዝመጹ ብድሆታት በመስዓር ጥበብናን ኃይልናን ጸብለል እንብለሎሚው ምክንያቱ ንሳቶም ቶም ኣብ ውሽጥና ዝርከቡ ነቶም በግዳም ዝመጹ ብድሆታት መቃለስ ዝጠቅሙና መሳርያታት ስለዝኾኑ ኣነ ንስኺ ኣብ ህይወትና ዕውታት ክንከውን ዘኽኡሉና ጥበብን ኃይልን ኣብ ውሽጥና ኣለዉ ካልእ ሰብ ነዚ ተዕድልቲ እዚ ኣለልዩ ክነግረና ከይንጽበ እንተኾነ ግን ኣብ መብዛሕትና ሰባት ተሓቅቆም ስለዝኾነ ኣብ ውሽጥና ዝርከቡ ጽባቐታት ከነስተውዕለሎም ብዘይ ምኽኣልና ዕውታት ኣይኮንናን ኢልና ንዛረብ ገሊኣትና እውን ኣብ ህይወት ውድቀት ኣጋጢምና ንብል ኣብ ዓለም ዕውት ሰብ ክትከውን ዘይሕልል ጻዕሪ ከተካይድ ከም ዘለካ ማንም ሰብ ዝፈልጦ ሓቂ እኳ እንተኾነ ብዙሕ ሰብ ዘይፈልጦ ዓብ ሓቂ ግን ኣሎ ንሱ እቲ ዘይሕልል ጻዕሪ እቲ ንሓይለት ዕድልቲ ውሽጥኻ ንምልላይ ትገብሮ ጻዕሪዩ ካብ ዓለም ከይወጻና ነብሲ ወከፍና ብዙሓት ዕውታት ሰባቲና ንፈልጥ بسم زهابو بنواتن ገንዘብን ዝሃብቶሙ بفلطت ዝለዓሉ ወዘተ ኩላትና ኤርትራውያን ብፍላይ ድማ መንእስያት ነየኖት ዕውታት ሰባቲና ኣቃልቦ እንገብር መብዛሕትና ልክዕ ከምተን ዝተረፈ ሃገራት ኣፍሪቃ ናይ ማእከላይ መነባብሮ ህይወቲና እንሕልፍ ስለዚ ነቶም ኣብ ዓለምና ብገንዘብ ዝሃብቶሙ ሰባት ኣቃልቦ ከም እንገብር ፍሉጥ ነገር እዩ ዝበዝሕ ግዜ በቲ ክውንን ወዝኻሉ ብዝሕ ገንዘብ ንግረምን ዝብጻሕ ኮይኑ ዘይስማዓናን ውን ብዙሓት ሰባት ኣለና ክንዕወት ከም እንኽእል ግን ኣይንፈልጥን እዚ ማለት ብዓወታቶም ንግረም ማለት እዩ እዞም ሰባት እዚኣቶም ክፍጠሩን ከለው ካባና ብፍሉይ ነገር ከም ዘይተፈጥሩ ኩላትና እንፈልጥ ሓቂ ኮይኑ ይስማዓኒ ምናልባት ዝጠራጠር ሰብ እንተሎ ግን እዚ እቲ መሰረታዊ ነገር ንኸይንዕወት ዝገብረና ድሑራት ተሓሳስባ ስለዝኾነ ቅድሚ ዝኣገረ ካብ ሱሩ ምእላይ ከድልየናዩ እቶም ብማዕረግ ከም እተፈጠርና ንሰማማዕ ግን እስከ ምስጢር ዓወታቶም ምስጢር ሃብቶም እንታዩ ኢልና ንሕተት እቲ መልሲ ብርግጽ ንዘለካ ዘይርአ ጽባቐ ትሕዝቶታት ብምልላይን ብምምዝማዝን ጥራዩ ከምታ ኣቐዲመ ዝበልክዎ ዋላ እኳ ነቶም ኣብ ውሽጥና ሰፊሮም ዝርከቡ ንነፍሲ ወከፍና ንዓወት ዘብቅዑ ክእለትን ትዕድልትን ባዕልና ከነለልዮም ከም ዘለና እንተገለጽኩ ካብ ዕውታት ሰባት ብዙሕ ነገር ክንመሃርን ውሽጣዊ ጽባቐታትና ንኽንብርብርን ዘኽእሉና እሞ መንገዲ ዓወት ንኽንረክብ ናይ ዓወት ሰባት ተመክሮ ክንግንዘብ ሓደ ረቋሕ እዩ ንሎም ዝኸበርኩም ሰማዕትና መንገዲ ዓወት ብሉጽ ተጻዋታይ ዓለምና ዝኾነ ፖርቱጋላዊ ክሪስቲያኖ ሮናልዶ بخمي بلوت بمخان حلمو زغهده اب تحت زبلار استي حصيرن عوت قعزو هيوتن ملكات
ክርስቲያኖ ሮናልዶ ኣብ ማዲራ ዝተባሃለት ከተማ ሃገረ ፖርቱጋል ካብ ኣብ ትሑት ደረጃ መነባብሮ እትነብር ስድራ ቤት ተወሊዱ ጉዕዞ ንእስነቱ ጻዕርን ሓርጎጽን ዝመልኦ እዩ ነይሩ ኣቡኡ ኮስኳስ ተኽል ብምንባሩ ነታ ንሱ ዝኣልያ ስድራ ቤት እኹል ኣታዊ ገብረላ ስለ ዘይነበረ ናብ ዘይተደለየ ዓቕሊ ጽበትን ጭንቀትን ብምእታው ካብኡ ንኸምልጥ ብምባል ናብ ዘይተደለየ ናይ ኣልኮላዊ መስተ ኣባይት ብምምልላስ ናብ ወልፊ ኣልኮል ማለት ኣልኮሊዛቶን ክኸውን ግዜ ኣይወሰደን ኣብ 2005 ድማ ውጽኢት ናይቲ ብዘይ መጠን ዘህልኾ ዝነበረ ኣልኮላዊ መስተ ብሰንኪ ሕማም ጸላም ከብዲ ካብዛ ዓለም ብሞት ተፈልየ ኣዲኡ እውን ተመሳሳሊ ከም ናይ ኣቡኡ ትሑት ኣታዊ ዝነበሮ ስራሕ ምኽሻን ምግብን ኣብ ዝተፈላለየ ናይ ትካላት ኣባይትን ከም ናይ ጽሬት ሰራሕተኛ ብምዃንያ ነቲ ካብ በዓል ቤታ ዝተረከበቶ ብቁጠባ ስድራ ቤት ናይ ምእላይ ሓላፍነት ክትቅጽሎ ዝተገደደት እስከ ዝኸበርኩም ሰማዕትና እዚ ሎሚ ናይ ዓለምና ብሉጽ ተጻዋታይ ዝኾነን ብዝውንኖ ገንዘብ እውን እንተኾነ ምስቶም ናይ ዓለምና ዝሃብቶም ውልቀ ሰባት ዝስራዕ ክርስቲያኖ ሮናልዶ በዚ ኣብዚ ሕጂ እዋን ዘሕልፎ ዘሎ ደረጃ መነባብሮ ብምንጽጻር ከምቲ ክትሰምዖ ዝጸናሕኪ ትሑት ናይ መነባብሮ ህይወት ዘሕለፈ ዶ ይመስለኩም ብርግጽ ድኽነትን ስእነትን ዝዓሰሎ መነባብሮ ህይወት ሓሊፍ እዩ ናይ ሕጂ ክርስቲያኖ ሮናልዶ ክኸውን ዝኽኣለ እስከ ኩላትና ነዛ መደብ እንከታተል ዘለናዮ ደረጃ መነባብሮ ምዝ ክትሰምዖ ዝጸናሕኩም ክርስቲያኖ ሮናልዶ ኣብ ግዜ ንእስነቱ ዘሕለፎ ደረጃ መነባብሮ እስከ ኣነጻጽርዎ ርግጽኛየ ገሌና ልዕሊኡ ማዕሪኡ ዝተረፍና ውሑዳት ኢና ትሕቲኡ ክንከውን ንኽእል እሞ ኸደኣ ኣብ ህይወትና ምስ ክርስቲያኖ ሮናልዶ ብደረጃ ትሑት መነባብሮ ተራኺብና ንፈረቓን ከምቲ ንሱ ኣብዚ ግዜ ዝጨቢጥዎ ዘሎ ዓወት ዘይራኽበናኸ ኣሎ ዶ ትብሉ እምበኣር ከስ ክንዕወትን ንኸይንዕወትን ካብዛ ነጥቢ እዚኣ ክንብገዝ ከም እንኽእል ክንፈልጥ ይግባኣና እስከ ናብ ሮናልዶ ክመልሰኩም ሮናልዶ እንክዛረብ ካብ ዋላ ሓንቲ ዘይብላ ስድራ ቤት የመጽየ ብጣዕሚ ድኻታት ኢና ነርና ኣብ ግዜ ንእስነተይ ከም ማንም ቆልዓ ክረኽቦ ዝኽእል ነገራት ከም መጻወቲ ባምቡላ ናይ ክሪስማስ ገጸ በረኸትን ካልእን ከይረኣኹ የዓብየ ኣብታ ክልተ ክፍሊ ዝነበራ ገዛና ኣቦይና ኣደይና ኣብታ ሓንቲ ክድቅሱን ከለዉ ዝተረፍና ደቆም ኣነን ክልተ ኣሕዋተይን ሰለስቴና ንሓንቲ ዓራት ንካፈላ ነርና ኩዕሶ እግሪ ብጣዕሚ እዩ ዝፈቱ ነይሩ ንኹሉ ስእነት ዝዓብለሎ መነባብሮ ገዝኡ ፈጺሙ ንኸይስተባህለሉ እሞ ኣብ ህይወቱ ተስፋ ንኸይቆርጽ ሙሉእ ሓይሉ ኣብቲ ኣብ ከባቢ ገዛውቶም ዝነበረ መጻወቲ ባይታ ኩዕሶ እግሪ ክኸይድ እዩ ዝመርጽ ነይሩ ነቲ ኣብ ውሽጡ ተደጒሉ ዝነበረ ስምዒትን ክእለትን ኩዕሶ እግሪ ጉሁድ ክገብር እውን ግዜ ኣይወሰደሉን ክርስቲያኖ ሮናልዶ ናብቲ ሜዳ ገዛውቶም ብምኻድ ምስቶም ኣብኡ ዝጻወቱ ዝነበሩ መብዛሕትኦም ደቂ ሃብታማትን ጽቡቕ መነባብሮ ዝነበሮም መሳትኡ ክጻወት ኣብ ዝሓስበሉ እዋን ብሰንኪ ስእነት መጻወቲ ማልያን ጫማን ብሓፈሻ ከምቲ መሳትኡ ዝዓጠቕዎ መጻወቲ ብዘይ ምህላው ተደጋጋሚ ግዜ ክነጽግዎ ተራእዩ ክርስቲያኖ ሮናልዶ ዋላ እውን ገዝኡ እንተኸደ መጻወት ስለ ዘይነበሮ ዝበዝሐ ግዜ ካብ ገዝኡ ወፂኡ ዘሕልፎ ዝነበረ ብልክዕ ልዕሊ ኩሎም ደቂ ገዛውቱ ክእለትን ድንቅ ብቕዓትን ኣብ ኩዕሶ እግሪ ከም ዘለዎ ይፈልጥ ስለ ዝነበረ ሓደ መዓልቲ እቲ ዝበለጸ ተጻዋታይ ዓለም ክኸውን ከም ዝኽእል ኣሚኑ ንበይኑ ልምምድን ብቕዓቱ ኣብ ምብራኽን ኣይተኸልፈን ንበይኑ ኩዕሶ ሒዙ ክቕብቅብን ዝተፈላለየ ቅዲ ኣተሓሕዛ ኩዕሶ እግሪ ክገብርን ዝረኣይዎ ገለገለ ውሑዳት መሳትኡ ምስኡ ክጻወቱ ከም ዝደልዩን ምስ ነገርዎ ነቲ ሓደ መዓልቲ ኣብ ዓለም ብሉጽ ሰብ ንክኸውን ዝሓሎን ሓሳብ ብመጠኑ ኣብ ገዛውቱ ከም ዝጨበጡ ኣረጋገጸ ኣይጸንሐን ካብ ዝተፈላለዩ ቅዱሳት ውልቀ ሰባት ኣቓልቦ ክረክብ ብምኽኣሉ ካብ ገዛውቱ ሓሊፉ ናብ ብኣሰልጣኒ ዝቕለሳ ንኣሽቱ ጥርንፋት ክለባት ናይቲ ገዛውቱ ክጻወት ጀመረ እቲ ፈለማ ኣቡኡ ምስ ኣንደሪና ዝተባሃለት ክለብ ጠርናፍናውቲ ኩዕሶ እግሪ ናይታ ጋንታ ተቖፂሩ ኣብ ሰርሓሉ ዝነበረ ግዜ ክርስቲያኖ ሮናልዶ ወዲ 8 ዓመት ኣብ ዝረገጸሉ ናብታ ጋንታ ብምጥርናፍ ክጻወት ጀመረ ብቑዕ ክእለትን ሜላ ኣጻዋውታን ዝምስገን ጠባይን ሒዙ ኣብዛ ጋንታ ኣብ ዝጻወተሉ ዝነበረ ግዜ ወዲ 11 ዓመት ምስ ኮነ ኣብ ዓይኒ ሃገራዊ ስልጠና ኩዕሶ እግሪ ናይ ሃገረ ፖርቱጋል ክኣቱ ኣኽኢልዎ እዩ በዓል ትዕድልቲ ምዃኑ ኩሉ ሰብ ዝተብህለሉ ሓቂ እኳ እንተነበረ ቁንጮብን ዕባራን ስለ ዝነበረ ግን ብዙሓት ሰባት ክእለት ንበይኑ ጥራይ ትርጉም ከም ዘይብሉን ብዙሕ ክምረጽ ከም ዘይክእልን እዮም ዝሰማምዑ ነይሮም
ክርስቲያኖ ሮናልدو إذا ناي تسفى قرص زربات تحرقو نبرت حقيو ቁንጽብን ሓደ ተጻዋታይ ኩዕሶ እግሪ ክውንኖ ዝግባእ ጨዋዳታት ናይነበረንን እንተኾነ ግን እዚ ዓይነት ዘረባ ነቲ ኣብ ህይወተይ ብሉጽ ንምዃን ዝኽተሎ ዝነበርኩ መንገዲ ንኸይጸልወኒ ነቲ ብሰንኪ ስእነት ዝተመጣጠነ መግቢ ውጽኢት ዝነበረ ቁንጽብን ዕባራን ነፍሰይ ከየተኮርኩ ነቲ ኣብ ኩዕሶ እግሪ ዝነበረኒ ተውህቦ ኢለ ዝገልጾ ብሉጽ ክእለተይ ንኽዕብን ነቶም ኣብ ሚዛን ነፍሰይ ዝዛረቡ ሰባት እውን እንተኾኑ ጠሞቶኦም ናብቲ ብሉጽ تعدلتي نخط امزز لعلمان نمسب عتيبة خسرح جميرة بجزي ليتي كمدك أسياي بمتنسى نبيني كل ما متجميرة نبموجي ميدا ناخد كون نبسي أمت انكارن فتنة قوياي أب من محياشن ناتي لحسكوا بوسحات سباتن كريوني سعرينيا مخاني انتخونا جن نخونتو مخانيو اندابولو يقلتو لي مزلو خوك منا انكنت اتروا زقرمو مناي سانون يبل كريستيانو رونالدو أبيتو مرتو أول غانتا كوينون غانتو عاود كوغانات سفن كله ولاكوا بتوم مساتو تمهارو فتوون هبوبن دا يمبر بأبالات ممهران جن بزح زفتو أي نبرن نحادك أب ممهرانو تربيزا مسندولو بقود لسنة سرعات حقنايتي بيت مرتي تتأريزو كبارر زخالة لكريستيانو حدا كباب جزين سنتو زقات أمو زي كال عقات أمز نبرة نتاتو وليدو زعبيلا كتما ماديرا قديفو نابليزبان أكادامي نمت مباري نيرو بتحدا حلمون خجهد كخيدا لوو بتحدا دما كابت زفت وغزاوتون زفكرم سترابيتون كفالا ليو نخلاتنا دك سبات كاب منقد دعوة زخلفنا حدا رواحي زي موسان مالت أبكلت نجر تقرك إركا حديو زي مركابيو كريستيانو دما كوسن سلازلو ناب كتما ليزبن قعزة نسو انكزارب قعزو هيوات اب قعزو اقري بزوح نجر اب هيواتي كخصب اب كيحنيو بمنصرو دما كاب غزاي نخفلك ادم مدلاوي كفل على غيرنيو እዚ ድማ ኣብ ግዜ ንእስነተይ እትንክ ክእሎ ዘጸግመን እዋን ነይሩ ድሕሪ ቁሩብ ናይ ስፖርት ኣካዳሚ ትምህርቲ ምቕሳሙ ወዲ 15 ዓመት ምስ ኮነ ድማ ምስ ስፖርት ሊዝበን ክጻወት ጀመረ ኣብ ከምዚ እዋን ንክሪስቲያኖ ሮናልዶ ሓደ ሕማቕ ኣጋጣሚ ተኸሰተ سدما نايد خامل بتصقميو ولا ابت زي غويلو زنبره اوان ون انتخونه نتعنو اسغاي كخون كاله كريستيانو رونالدو بسنك نايت عنات صقم نتناب غادك قيرو حلينو استبغسه بلوص ناي مخان حلمون خي كلف عود سخونه ناي لب مطبحت خغبر نيرو بحاجز علاينت نايتا تصاوتلا زنبره غانتا دما طعنو ناب نبور تمليسوس نت تدخيمو زنبره اكالاتون كيلتون معباي بفتنت بزي محلال سرحه اب كلتش عن سلستن دما اب تحت علاينت سر أليكس فورغسن ب15 مليون باوند ناب انجليزاويت كلب مانشستر يونايتد بمسغغارو قداماي بورتغالاو تصاوتاي اغرو ناب ميدا اولد ترافورد زرغص بمخان كبر كلب بساخيلو ويو اب مانشستر يونايتد اب صنحلو غزي اب تن قداموت قطمات زناد بقعت بمنصبراقو صبلل كبل بمرآيو نتكخب نمخان زحلمو زنبره بغبر بمسكارو كباسلطانيو سر أليكس فورغسن نتان كخب تصاوتاي تاغانتا اتوهاب قصر 7 ماليا كوديا بقعه اب 2009 نزكخب تصاوتاي علمنا كابتا انجليزاويت كانتا بموصا نابتا عباي اوروباويت كانتا ريال مدريد كسغاغرن كلو اب تاريخ كعسو اجر علمنا اتبازي كبر واغا مالت 94 مليون يوروس تسغاغر تباهيلو بلوص كبر وسن كيچبت كيليو دق سبات نا منجد بهغنان علامانا نبنغعزلو اوان بزح غزي ابز تختلناو ناي عوت منجد زعنقو صنان بانصارو دما مورال هيبومنا عوت كنغزغز زبارات عنان فصاميتاتن اغاطاميتاتن አለዉ ዋላውንቶም አንቀፍት ነገራት እንተዛሄዱ ጠመታአቶ ኮሮና ግን ናብቶም ንጭብጦምና አሽተ ዓወታት እንተዛሄደዩ እትዝበለ
ገለጸ ክርስቲያኖ ሮናልዶ ውን ነቶም ንድሕሪት ክጎትዎ ዝሃቀኑ ብተፈጥሮን ሰብ ዝመሃዞምን ዘጋጠምዎ ግዝያውያን ሽግራት ብምብዳህዩ ናብቶም በብግዚኡ ዘመዝግቦም ዝነበረና አሽቶ ዓወታት ንምብራኽ ዝቃለስ ዝነበረ ኣብ ፕሪሚየር ሊግ እንግሊዝ ብዘንጸባርቆ ክእለትን ዘመዝገቡ ዓወታትን ሕጂ ውን ኣብ ዝምድብ ኮኸብ ክኸውን ኣይተጸገመን ብዝረኸቦም ዓወታት ኦፋይ ከይበለ እኳዳኣ ከመሰጋገሪ ናብቲ ዝዓበየ ዓወት ክትቀመሎም ይተራእዩ ኣብ ፕሪሚየር ሊግን ላሊጋን ዘመዝገቦም ዓወታት ኣብ ሰረአን ምድካሞም ድሕሪ ኣብ ክለብ ሪያል ማድሪድ ዘሕለፎም ቁር ግዜ ናብ ኢጣልያዊት ጋንታ ጁቬንቱስ ብምግዓዝ ን4 ዓመታት ዘጽንሖ ውዕል ይፈሪሙ ጁቬንቱስ ንክርስቲያኖ ሮናልዶ ንምፍራም 100 ሚልዮን ዩሮ ያሰሊዓ እዚ ዋጋዚ ኣብ ዝሓለፈ 30 ዓመታት ንማንም ተጻዋታይ ንመሰጋገር ተባሂሉ ዘይተኸፈለ ብዝሕ ገንዘብ እዩ ክርስቲያኖ ሮናልዶ ኣብ ናይ ኩዕሶ እግሪ ዘመኑ ክሳብ ሕጂ ጥራይ 27 ዋንጫ ምስ 5 ናይ ሊጋት ዝበለጸ ኮኸብ ተጻዋታይ 5 ግዜ ዋንጫ ኤውሮጳ ሓደ ግዜ ድማ ዩሮፒያን ቻምፒየንሺፕ ከዓትር ብምብቅዑ ንዓለም ብሉጽን ዝበለጸን ከም ዝኾነ ብምምስካሩ ነቲ ካብ ግዜ ንእስነቱ ዝሓልሞ ዝነበረሞ ናብ ጋህዲ ክቕይሮ ምዃኑ ብርእሰ ተኣማንነት ዝፈልሞ ቃልሲ ብሉጽ ንምዃን ማዕለያ ዘይብሎም ዘጓነፎ ሽግራት ብምብዳህ ሕልሙ ናብ ጋህዲ ቀየረ ክርስቲያኖ ሮናልዶ ከማንም ሰብዩ ፍሉይ ኣይኮነን ከማኺ ሽግራት ብድሆታት ሃጓፋት ውድቀትን ፍሽለትን ተጠማጢሞሚው ንሱ ግን ወላነትን ዓኻስ ተዓደለካ መሳርያ ካብ ውሽጡ ቦሎ ኻቢሉ ብምውጻእ ነቶም ካብ ዘጋጠምዎ ሽግራት ዝውሕዱ ናብ መንገዲ ዓወት ዘንክሱ ዕድላት ምስ ረኸቦም ኩሉንትኑ ይዋፊሩሎም ግዜኡ ጉልበቱ ሓሳባቱ ድንቂ ክእለቱን ትዕድልቱን ብዓጸፌታ ክመልሶም ምዃኑ ምስ ሙሉእ ርእሰ ተኣማንነት እንሆ ድማ ሓሳብ ልብኻ ሰሚርልካ እትብል ምረቓ ከም ዝረኸበቶ እቲ ቅድሚ ነዊሕ ዓመታት ዝተሓልመ ብሉጽ ክርስቲያኖ ሮናልዶ ናብ ጋህዲ ተቐይሩ ንረኽቦ ንሱ እንክብል ዕግበት ዘይስምዖ ሰብ ኣይኮንኩን እንተኾነ ግን ዕግበተይ ከብቅዕ ኣይደልዮን እየ ካብ ዝንላዕሊ እንተሎ ግን ዘይውዳእ ድሌት ኣለኒ ንኽመሃር ካብ ዘለኽዎ ደረጃ ንላዕሊ ጸብለል ንኽብል እዚ ድሌት እዚ ንደገፍተይን መቕረበይን ክሕጉስ ወይ እውን ነቶም ንምዕባየይ ብዘይ ምድጋፍ ዝንቀሳቐሱ ሰባት ክሕርቕ ኢላ ኣይኮንኩን እንታይ ደኣ ንነፍሰይ ብሉጽ ምዃነይ ክዕግባን ንኽእምናን ጥራዩ ርድኢተይ እንተኾይኑ ኣብ ዓለም ክሳብ ዘለኹ ዕድመ ብዘየገድስ ዝመጹ ሽግራትን ብድሆታትን ክብደቶም ብዘየገድስ ደረት የብለይን ክመሃር ንኽምዕብል ንኽብልጽግ ናብ ደረት ኣልቦ ጥርዝ ዓወት ንኽሓኩር ስለዚ ክንዝክር ይግባአናዩ መሰናኽላትና ፍሽለትና ውድቀትና ጸገማትና ጠቐምትና ምዃኖም ክንሕይል ስለ ዘኽእሉና ብፍጹም ተስፋ ዘይቆርጽ ደኣ እንታይ ማለት ድዩ እቲ መሰረታዊ ነገር ነፍስኻ ምእማን እዩ ዝመጸ ይምጻእ ዝገበርካ ግበር ሕማቕ ይኹን ጽቡቕ ንነፍስኻ እመን ክርስቲያኖ ሮናልዶ ካብ ግዜ ንእስነቱ ዋላ እውን ኣብቲ ተሪር ዘይሕለፍ ዝመስል ኩነታት ዝተደራረቦ ዕንቅፋት ክብደቶም ብዘየገድስ ንሱ ናይ ዓለምና ዝበለጸ ኮኸብ ተጻዋታይ ከም ዝኸውን ብርእሰ ተኣማንነት ሓንሳብ ምስ ኣመነ ንድሕሪት ገጹ ዘልቕ ኣይበለን እቶም ነቲ ብሰንኪ ስእነት ብሉጽን ዝተመጣጠነ መግብታትን ኣብ ግዜ ህፃንነቱ ውጽኢት ዝነበረ ቁንጹብን ዕባራን ነፍሱ እናሓጨጩ ዘላግጹሉ ዝነበሩ ሰባት ዋላኳ ኣብ መንገዱ ክዕንቅፎ እንተመጸ ግን ሰጊርዎም እዩ ኣብ ጥዕንኡ ሃስያ ኣውሪድሉ ዝነበረ ሕማም ድኻም ልቢ እውን ንግዚኡ እኳ ሰንከልከል እንተበሎ ክወድቕ ግን ኣይተረኣየን ካብ ዓወት ክሃስስ ኣይተዓዘብክን እሞ ኸደኣ ንዓኻን ዓወት ክትሓልመኒ ዓግተካ ብእትውንኖም ውሽጣዊ መሳርያ ዝኾኑ ትዕድልትኻ ተጠቒምካ ንዝሓለምካዮ ሕልሚ ናብ ጋህዲ ንምቕያር መንጠጠው የብለካ ንስኻ እኮ ብዝዓለም እቲ ብሉጽ ንኡድ ጽቡቕ ሰብ ዝበለጸ ትዕድልትን ህያብን ሒዙ ናብ ዝዓለም ዝመጸ ሰብ ኢኻ ስለዚ ኣብ ክእለትካን ትዕድልትኻን ዘይሕለል ወፍሪ ግበር ምኽንያቱ ማንም ሰብ እቲ ኣብ ነፍስኻ ክትገብሮ ዘለካ ነገር ዝገብረልካ የልቦን ናይ ብሓቂ ርእሰ ተኣማንነት ዘለክ እንተደኣ ኾንኪ ንስኺ ነገራት ተንበርክኽምበር ብነገራት ኣይትንብርከኽን ሁንጥይነት ንምዕባለ ድሌት ንብሉጽነት ከምኡውን
عوت كتستماقرن كتعبن أب كل فطر ود سب زلو علم لخاوتور إيو أبها هلاي كعوت زيدا لسب يلن انتخونا جن اتوم جزيوم قلباتهم حيلهم تعروم من حساباتهم من بمفساس بلوت نموخان ستوفيو وحدات رايم تعويتهم من جناز عوت زلون كم تنخ عوت زحلم مو حلمون أبقهدي أب مغيار جن فحت زي بالسباي تخون إذا علم كجبرو بزخلو كإلاتاتن بلوز تعدلتن زواننو أب عوت كنبرو زقبوهم انتخونا جن ناود كتزوم روح سبات زملئتها نسخنك كابقاتهم دو تخونو نجرات أقدستكوان تخونو لعل نجرات كن تعدل تخازي هذا أقداس مخانو أمان نتقويت نفسها معرخن دي خوفوي أبيت كتمزقب زي حللت عركايد أب علم اتزبلت أسبن مخاني تسرح انتاي دقا نجزاء نفسها زبلت أن مخان أمين كم متبقس شعو أب علم اتزبلت أسب كتكوني خا ركيق قعز عود كريستيانو رونالدو كمزي مسل تاريخك وي تاريخك خا زغبركن تخاطاتلتي سينما سمره نلومي ابزا مدب تدالي جنبره تحستو اذا تكاتاتلو صنحكم نيرو سلامكتتالكم بلبي مسكن بسبسكرايب لايك كمون كومنت بمهاب بتغبرنا متبعون دقيمه يمسكن ابزمت بخالق تحستو كنراخبينا سلام ودحنكم